በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን ክብሪ ይስፋሕ መድኃኔዓለም አቦይ። ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሓ ታሕሳስ ናይ ዕለት 6 ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዚክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በዝሎማዓንቲ 6 ታሕሳስ ወላዲተ አምላክ ልሳን አንደበት ኩንኒ። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። እንኳዕ ናብ ድንግልን ንጽህትን ሰማዕትን መርዓተ ክርስቶስን ዝኾነት ቅድስቲ አርሴማን አባ አብርሃምን ቅዱስ ስምዖንን ጫማ ሳፋይን ዓመታዊ በዓል ብሰላም አብጽሐና አሜን። ናብ ዓባይ ሰማዕት ናይ ቅድስቲ አርሴማ ቤተ ክርስቲያና ዝኸበረትሉ ናይ ስግኣ ፍልሰት ዝተኸናወነሉ ዕለት እዩ። ምስኣ ድማ ሓቢሮማ ዝተሰየፉ 27 ደናግል ናይ ስግኦም ፍልሰት እዩ። ሰማዕት ቅድስቲ አርሴማ ብዙሃ ህማሞሙ ለጻድቃን ወእም ኩሉ ያድህኖሙ እግዚአብሔር። ናይ ጻድቃን መከራ ብዙሕ እዩ እግዚአብሔር ግና ካብ ኩሉ የድሕኖም። መዝሙረ ዳዊት መዝሙር 34 ፍቕዲ 19 አሜን። ካብ ወገን ክቡራን ካህናትን ሓያላት ነገስታትን ዝኾነ ቴዎድሮስ ዝስሙ ሰብኣይ ነበረ። ንሱ ሓንቲ ካብ ወገን ስዩማነ ቤተ ክርስቲያን ሩታኣተ ሃይማኖትን ዝኾኑ ሊቃነ ጳጳሳትን ካህናትን ዝኾነት አትሮስያና ዝስማ ብርኽቲ ሰበይቲ ተመርዓወ። የቕሬታ ስለነበባ ክልቲኦም ፍርሓት እግዚአብሔር ዝነበሮም ጻድቃን ነበሩ። ክሳዕ ዕድመ እርግና ዝበጽሑ ክወልዱ ዘይክእሉ መኻናት ድማ ነበሩ። ስሞም ዘጸውዕ ንዕኡ ዘስምር ወዲ ድዩ ጓል ውላድ ክህቦም ብስነ ምግባር ተጊሆም ወትሩ ናብ እግዚአብሔር ይጽልዩ ስለዝነበሩ እግዚአብሔር ብረድኤቱ በጺሕዎም ሓንቲ ቅድስቲ ውላድ ሃቦም። ስማ ድማ አርሴማ ሰመይዋ። ኣብ 30 ዓመታ ድማ ከኣ ናብታ ብስም እግዝእትነ ማርያም ትጽዋዕ ዝነበረት ቤተ ክርስቲያን ወፈይዋ። ቅድስቲ አርሴማ ካብ ህፃንነታ ጀሚራ ቅዱሳት መጻሕፍቲ ተጽንዕ ብጾምን ጸሎትን ተወሲናውን ትጋደልን ተገልግልን ነበረት። ቅድስቲ አርሴማ ጓል 15 ዓመት ኣብ ዝነበረትሉ ግዜ ከሓዲ ንጉስ ዲዮቅልጥያኖስ ዝምርዓዋ መልክዐኛ ጓል ስኢሎም ከምጸሉ ንሰራዊቱ ናብ ኩሉ ግዝኣቱ ኣዋፈረ። እዞም ሰልኣኽ ወታሃደራት እናኾለሉ ኣብ ሃገረ ሮሜ ኣብ ትርከብ ደብረ ደናግል በጽሕሞ። ካብ ኩለን ኣብኡ ዝነበራ ቅዱሳን ደናግል ከኣ ንቅድስቲ አርሴማ ብመልክዕ ዝበልጻ ስለ ዘይነበረ ብመልክዓ እናተደነቑ ስኢሎም ንስእላ ንንጉስ ዲዮቅልጥያኖስ ለኣኽሉ። ንጉስ ድማ ስእላ ርእዩ እምብዛ ተሓጐሰ። ኣብ ኢዱ ከም ዘእትዋ ተኣማሚኑ ከዓ መርዓ ቆፂሩ ንኹሎም ነገስታትን መኳንንትን ዓደሞም። ነዚ ዝተገብረ ክግበር ተቆፂሩ ዘሎን እተን ደናግል ምስ ፈለጣ ካብቲ ደብረ ደናግል ወፂአን ሃዲመን ኣብ ግዝኣት ንጉስ ድርጣድስ ዝሃገረ አርማንያ ኣብ በረኻ ጫካታት ተሓብኣ። ኣብቲ ቦታ እዚ ብጠቕላላ 75 ሰብኡትን ኣንስትን ካብኦም ከዓ እዘን 39 ደናግል ኣንስቲ ብጥሜትን ጽምእን ብስእነትን ሽግርን ይነብሩ ነበሩ። ኣብዚ ምድሪ አርማንያ ምህላዋ ዝሰምዐ ንጉስ ዲዮቅልጥያኖስ ካብ ዘላቶ ረኺቡ ክሰደሉ ንንጉስ ድርጣድስ ኣዘዞ። ንጣዖት ዝሰግድን ኣብ ፀሓይ ዘምልኽን ንህዝበ ክርስቲያን ዘሳቕን ዝስይፍን ዝነበረ ንጉስ ድርጣድስ ድማ ኣብ ግዝኣቱ ንዘላ ቅድስቲ አርሴማ ወታሃደራቱ ልኢኹ ምስኣ ዝነበራ ቅዱሳን ደናግል ኣምጽኣ። ንጉስ ድርጣድስ ንቅድስቲ አርሴማ ብመልክዓ ተማሪኹ ንዓለማዊ ሓጎስን ስጋዊ ድልየቱን ተመነያ። ኣብ ጣዖቱ ከስግዳውን ብዙሕ ፈተና። ቅድስቲ አርሴማ ግና ኣብ ሃይማኖታት ጸኒዓን
እዚ ዓለም እዚ ምስ ፍትወቱን ሓላፊ ምዃኑ ኣሚናን ንኣታቶምን ንኣህዛብን ንምስክር ምእንቲ ክኸውን ብኣይ ምኽንያት ምእንታይ ናብ መኳንንቲ ነገስታትን ክትወሰዱ ኢኹም ኢሉ ማቴዎስ ኣብ ምዕራፍ 10 ፍቕዲ 18 ዝበሎ ቃል ወንጌል ዘኪራን ምእንቲ ስመ ክርስቶስ ሰማዕት ክትከውን በሃገት። ንጉስ ድርጣደስ ብመንፈሳዊ ጽንዓትን ትብዓትን ቅድስቲ ኣርሴማ እምብዛ ተናደደ። ምስ ኩሎም ህዝበ ክርስቲያን ከዓ ብጥሜትን ወዒ እሳትን ብዙሕ ኣጋፍዓን ኣሰቐያን። ንነቢ ዳንኤል ካብ ኣናብስት ንሰለስቱ ደቂቅ ካብ እቶን እሳት ዘድሓነ እግዚአብሔር ኣምላኽ ካብ ኩሉ መከራኦም የጸናንዖምን ኣብ ኩሉ መከራኦም የጸናንዖምን የድሕኖምን ነበረ። ንጉስ ድርጣድስ ከምዚ ዝተመንዮ ስጋዊ ድሌታቱ ንሰይጣናዊ ስሩሑን ስለዘይሰመረሉ ኩሎም ክስየፉ ኣዘዘው። እተን ደናግል ክስየፋ ከለዋ ቅድስቲ ኣርሴማ ቃል እግዚአብሔር እናጠቐሰት ትምዕደንን ተጸናንዕን ነበረት። ነተን ሰማዕታት ኣኽሊለ ክብር ካብ ሰማይ ክወርደለን ከሎ እናረኣየት ናታ ተራ ብጸሎት ሓጎስን ትህወኽ ነበረት። ኣብ መወዳእታ ኪዳነ ተዳየድኩ ምስለ ሁርየ ምስ ሁርየይ ኪዳን ተኣተኹ ኣብ ናይ መዝሙር ዳዊት 89 ፍቕዲ 34 ከም ዝብል ካብ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ቃል ኪዳን ምስ ተቐበለት ንጉስ ድርጣድስ ርእሳ ክትምተር ኣዘዘ። እቶም ወተሃደራት ድማ ብገመድ ስሒቦም ርእሳን መልሓሳን ቆረጽዋ። ክልቲአን ኣዒንታ ጎጥጒጦም ብምውፃእ እውን ንኣካላታ ብብንእሽቶ መተርዋ። ኣብ 27 መስከረም ድማ ብሰይፊ ክሳዳ ቆሪጾም ብሰማዕትነት ኣሕለፍዋ። ካብ ክሳዳ ድማ ደምን ማይን ጸባን መዓርን ከም ዘንጠብጥብ ዝናመ ክረምቲ ናብ 4 መኣዝን ወፀ። ንቅድስቲ ኣርሴማ ነፍሳ ከዓ ቅዱሳን መላእኽቲ ብይባብን ብዝማሬን ብኽብሪ ተቐቢሎም ኣብ ቦታ ዕረፍቲ ኣተውዋ። ናይ ኩሎም ምስተን ደናግል ዝነበሩ ብድምር 72 ሰባት ረስኦም ኣብቲ ቦታ ተረፈ። ምሕደሪ ሰይጣን ዝኾነ ንጉስ ብእግዚአብሔር ተቐፂዑ ኣእምርኡ ጠፊእዎ ምስ ኣራዊት ይነብር ነበረ። ድሓር ግና ብጸሎት ቅዱስ ጎርጎርዮስ ናብ ልቡ ተመሊሱ ብእግዚአብሔር ኣሚኑ ናይዞም ቅዱሳን ሰማዕታት ኣዕጽምቲ ኣኪቡ ኣብ ጽቡቕን ፍሉይን ስፍራ ኣቐመጦ። ድሕሪ ግዜ ድማ በብስሞም ቤተ ክርስቲያን ተሃኒጽሎም ካብቲ ቦታ ብዙሕ ተኣምር ተገብረ። ቅድስቲ ቤተ ክርስቲያን ከምቲ ዝክረ ጻድቅ ለዓለም ይሄሉ መዝሙረ ዳዊት መዝሙር 111 ፍቕዲ 6 ዝብል ቅድስቲ ኣርሴማን ካልኦት ቅዱሳንን ብሰማዕትነት ዝዓረፉላ 29 መስከረምን ቅዳሴ ቤታ ንቅድስቲ ኣርሴማ ድማ 6 ታሕሳስ በዝለማዓንቲ ቅዳሴ ቤታ ትዝክሮን ተኽብሮን እያ። ኣሜን። በረኸት ረድኤት ተራዳእነት ናይ ቅድስቲ ኣርሴማ ምስ ኩላትና ይኹን። ኣሜን። አቡነ አብርሃም ወአቡነ ስምዖን ሰፋይ ጫማ። አቡነ አብርሃም እዚ ኣቦ ምስ ስምዖን ሰፋይ ጫማ ጎቦ ዘፍለሰ ዓብይ ኣቦ እዩ። ንኣቦታትና ሊቃነ ጳጳሳት መበል 62 ክኸውን ከሎ ካብ ምብራቕ ሃገር ካብ ቁኑዓት ክርስቲያን ወገን ዝተረኽበ እዩ። ንሱ ድማ ኣቐዲሙ ብዙሕ ገንዘብ ዝነበሮ ነጋዲ ክኸውን ከሎ ብዙሕ ምምጽዋት ይፈቱ ነበረ። ምስ መነኮሰ ከዓ ትሩፋትን ተጋድሎኡን ኣብ ዝተሰምዐ ግዜ ናይ እስክንድርያ ኣቦታት ምእንቲ ክሸምዎ ተሰማሚዖም ጵጵስና ተሾመ። ንሱ ድማ ኣብ ዘመኑ ንኤጲስቆጶሳት ንክህነቶም ኢድ መንሰኢ መማለዲ ከይቅበሉ ኣወገዘ። ናይ ኣህዛብ ግብሪ ዘለዎምን ብብዙሓት ኣንስቲ ዘእተዉ ሰባትን ምእንቲ ክፈትሑ ብኣዋጅ ኣዘዘ። ነገር ግን ሓደ ግዜ ናይ ንጉስ ጸሓፊ እምቢ ኢሉ ንውሽማኡ ከይፈትሓ ተረፈ። ኣቦና ድማ ብዙሕ ግዜ እንተመኸሮ እምቢ በላ። ኣባ አብርሃም ሓደ መዓልቲ ናብ ቤቱ እንዳኸደ ከሎ እቲ ውሽማ
زلاتو سبجن كم زرعيه كوينو معصو عصوه أبونا دما أبتي أنفت معصو نخلت ساعات زاكل قومه دحريو أبا إبراهام نايد سب دمو أبلعلي رأسو إيو أنا كاب دمو نصوهية بمبال تسألي اقرو الراقفو أبستملسة جيزي بغصبت نايتا بيت المدرخ أبكلتا تخافلام اتسب دما كاب شموتو وريدو بتعمي دخا خوينو بخوفو الدوية تتحيزو إيدن اقرون تقراريسو بخوفو أماوتا سلازموتا نخلو سب ممهارو خونه أبتي زمن دما ناب هايمانوت اسلمنا زآتوا حدا أيهوداو سب نبرا نايج افرا حلقة زنبرا سب دما عينو سلازنا عاركو سلازنا برا يغريتا نايج افرا حلقة زنبرا سب دما عاركو سلازنا برا مس عاركو حاويرو ناب مصر هاجر نجوس اندعتوا مس نجوس إزرارب نبرا حدا معلتي ناب مسلم الناس تغير أيهوداون نجوسو نيبسكوباسات أمس أيو أمو ككرا خراب له نجوس تما نأبا إبراهام أتويعو أكرا خرام أبا إبراهام نتا أيهوداوي أبكر من نجوس يحفرا دحري مسعاركو خينم أبا إبراهام زود قالو نجر يدليو نجمر أمو أونجل بحق أبلكم ألخو كندفر أدري اتأكل امنت انت ألياتكم نزي كرن دما كابزين أبتي ألقس تبلغو نسخايا لقس دسانكمون يلبون يبل أب ماتيوس معرف 17 فقدي عسرا زبلت إزاز ننقوس بمنقر نزيجي نزيجن كريستيان بفصم كقبروو أيكولون إيام بلام نقوس دما دقيمو نلك باباسات أبا إبراهام أتويعو نايب حقدو كم زبل نجر أب وانجلكم ألو أو وانجل ألو إيو إلى حاتتو ليك باباسات أبا إبراهام دما أو لكعيو أو وانجلنا امنت انتدأ ألياتكم نزي كرن دما كابتين أبزي ألقس تبلوو نسودقا يلقس تبهيلو تصحيفو ألو نقوس دما بل نسخم بزحاس لزخونكم ناتكم نايكللكم كريستيان امنت تدميرو نزوكو غوبو دو كفرسو يخيل إيو كاباخم نزي غيرو زرئي النسب أمس علي بولم ليك باباسات أبا إبراهام دما معالتي مئنتي كوهابهم حاتيتم ناي سلست معالتي عندما توهابهم أبا إبراهام أباساتن كهناتن أكيبهم سباي حازو نبيت كريستيان كيدوم أبتحتي قدست دنجل مريم سئلي تنبركيخم ناي أملاخ عدى دنجل مريم عدي برهان زخونكي ناي ودخ حيلي قلت إلنا اندابلو نأمي بيتنا بصنوع تمحصنوا أمي بيتنا دنجل مريم دما أبتو سباي أب مبل سالسيت معالت تغليت أتلم زودي كم دي زبالة نقرنا عخازي كونا بعال حدا عيني نزخونا سمعون نزبهال صادق يزقبرلو نصوص لنا يودي تأزاز حانت عينو سلازل تفقى نابو كيدكا أمي بيتنا إياه نجراتني إلكان نقرو كم زي إلكان تزي نجر كايوغن إشي أيب لكانيو تراسب مسيلو أب ما أكل عداقا عطرو تشكما سب كوينوك ترخبو إخاب ولتم كم زي نقرتم دما نام عداقا آتيوم نعاون سمعون رخيبهم بدحريت كوينم ناي لبسهم جاف انت تنكفوهم تسويرو زنبرت أجاي تفلت بمبال بطعمي تقطعهم لك باباسات دما أمي بيتنا إيال إخاتني بمبالت زموت اللو قداي نقروهم دحريزي دما سمعون أبا إبراهام كمزي بولم سلي نولا حدا بفصم كي تزارب ما ننتي دما أي تقلص اللي حدرا نجرجن كيدكا نجوس يفلس اللي أبزبلك كرن مسكهناتن هزبن كيدكا قوم نخرستيان فيت نفيت اتيقوبو أي هداويان اتم زي أمنون دما بدحري اتيقوبو كم زخونو جبر نكهنات دما لبسة كونو ألبسكا وانجل معتنتي مبرهتن مسكالن أتحسكا أصنحاني أنا دما ولا حدا كيف لتأني مس هزبي تحواويسة أبكر مخا كقوم إيا نسخا أنا زي صرحو سراح النار أخا سراح هزبي دما
ነቲ ንስኻ እትሰርሖ እናረኣዩ ይስርሑ። ኣነ ክሰግድ ከለኹ ድማ ንስኻ እውን ስገድ። እዚ ድማ 3 ግዜ ግበር። ኣብ ስግደትካ ድማ 3 ግዜ ብመስቀልካ ኣማዕትብ በሎ። እቲ ሊቀ ጳጳስ ድማ ኣቐዲሙ ከይዱ ከምቲ ዝተባሃልዎ ገበሩ። ኣብ መጨረሽታ እውን 41 ክርያላይሶን ኣብፂሖም ጸሎት ገይሮምን ሰጊዶምን ክትንስኡ ከለዉ እቲ ጎቦ ንምድሪ ለቂቑ ናብ ላዕሊ ተንስአ። በቲ ስራሕ ናይቲ ጎቦ ድማ በትን ሓደ ወገንን ዝነበሩ ኩሎም ነንባዕሎም ተረኣዩ። እዚ ድማ ሒደት ን3 ግዜ ዝኣክል ተደጋጊሙ ተኸናወነ። ኣብዚ ግዜ ስለ ቅዱስ ስምዖን ሰፋይ ጫማን ፍጹም እምነት ክበሃል ንሊቀ ጳጳስን ነቶም ኣብቲ ሃገር ዝነበሩ ኩሎም ክርስቲያንን ብሓቂ የብለኩም ኣለኹ ክንዲ ፍረ ኣድሪ እተኣክል እምነት እንተደኣ ሃልያትኩም ነዚ እምባ እዚ ካብዚ ናብቲ ገዓዝ እንተበልኩሞ ይግዕዝ ዘይከኣለኩም ነገር የልቦን ተባሂሉ ብጎይታና ዝተዛረበ ቃል ተፈጸመሎም። ኣብ ናይ ማቴዎስ ምዕራፍ 17 ካብ ፍቕዲ 7 ካብ ምዕራፍ 21 እውን ክሳብ 21 ንጉስ ድማ ብጣዕሚ ብምድናቕ ናብ ኣባ ኣብርሃም ቀሪቡ እንታይ ክገብረልካ ትደሊ በሎም እሞ ንሳቶም ድማ ኣብ ሃገረ ምስር ናይ ቅዱስ መርቆሬዎስ ቤተ ክርስቲያን ስርሓለይ በልዎ። ከምቲ ዝበልዎ ድማ ነቲ ቤተ ክርስቲያን ስርሓሎም። ኣብ ካልኦት ሃገራት እውን ብዙሓት ኣብያተ ክርስቲያናት ስርሓሎም። ኣቡነ ኣብርሃም ድማ ተጋድልኦም ፈጺሞም ብሰላም ለብዛሎም መዓንቲ ዓረፉ። በረኸቶም ይሕደረና ኣሜን። ታሕሳስ 6 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅድስቲ ኣርሴማ ድንግል፣ 119 ሰማዕታት ማሕበራ፣ ቅዱስ ስምዖን ጻድቅ ጫማ ሰፋይ፣ ኣባ ኣብርሃም ሶርያዊ ሊቀ ጳጳሳት፣ ቅዱስ እንጣልዮስ ሰማዕት። ወርሓዊ በዓላት ድማ ቅድስቲ ደብረ ቁስቋም፣ ቅዱሳን ኣቦና ኣዳምን ሂዋንን፣ ኣቦና ኖህን ኣዴና ሃይከልን፣ ቅዱስ ኤልያስ ነቢይ፣ ቅዱስ ባስልዮስ ዘቂሳርያ፣ ቅዱስ ዮሴፍ አረጋዊ፣ ቅድስቲ ሰሎሜ፣ ኣባ ኣርከ ስሉስ፣ ኣባ ጽጌ ድንግል፣ ቅድስቲ ኣርሴማ ድንግል። ጎይታ ኢየሱስ ከዓ ማርያም ብላ ንሳ ድማ ግልጽ ኢላ ብዕብራይስጥ ረቡኒ በለቶ። ትርጉሙ መምህር ማለት እዩ። ጎይታና ኢየሱስ ከዓ ገና ናብ ኣቦይ ስለ ዘይዓረኩ ኣይትተንኪኒ ግናኸ ናብ ኣሕዋተይ ኪዲ እሞ ኣዓርቅ ኣለኹ በልዮም በላ። ማርያም መግደላዊት ድማ ንጎይታ ከም ዝረኣየቶ እዚ እውን ከም ዝበላን ከይዳ ነቶም ደቀ መዛሙርቱ ነገረቶም። ዮሃንስ ምዕራፍ 20 ፍቕዲ 16 ጸሎት በረከቶም ይሕደረና፣ ረድኤቶም ይሕደረና። ካብ ፍቕሪ ቅዱሳን ኣይፍለየና። ካብ ኣናብባ ኩሉ ዘንጠብኮ ዘጉደልክዎ ብኣፈ ቅዱሳን ትጉሃን መላእክቲ ተኣረመለይ ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበኒ ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ ጊዜ ውስተ መንሱት አላድነነ ወባልሃንን ኩሉ እኩይ መዚአከ የእቲ መንግሥት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለቺ ድንግል በህልናቺ ወድንግል በስጋቺ እመ እግዚአብሔር ጸባኦት ሰላም ለቺ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለቺ ሰአሊ ወጸሊ ምህረተ ምእንቲአነ ምህረተ ኩሉ ዓለም ሀበ ፍቅር ወልድቺ ኢየሱስ ክርስቶስ ከመ ይስረልና ኃጣውኢነ ተማሂፀነ ተማሐፀነ መክዳንቺ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን